فقردو عيكونن كاب سماي سمايا سوردكا نعيك تجفن نعي مسكن فقرخا كديلوكا نموتي كتموت صوري كنت تروح فقرك كديلوكا تعرفي كتلوتو نموتي كتموت صوري كنت تروح فقرك كديلوكا تعرفي كتلوتو فقريخا فقري كابز بينو خان العلي فقريخا مسخا يلا سمسن آخا نايلومي مصنعتنا كمزي رحابوت هافتنا بوست تغبرو زلا كاب لوقاس 17 كاب قطر إسراك ساب 38 زلوي سلازي كاب إسراك سا إسران حدن بمنباب كجمري ያው ቀስና በልኩ ኸይደ ምክንያቱም ብዙሕ ነገር እግዚአብሔር ካብዚ ዝመሃረን ነገር ስለዘሎ እግዚአብሔር ንዓይ ዘካፈለኒ ዝመሃረኒ ድማ ከካፈለኩም ማለት ኣብዝንታይና ንርኢ ዘሎና ፈሪሳውያን ንኢየሱስ ብዛዕባ መንግስተ አምላኽ መዓስ ከም ዝመጽእ ክሓትዎ ከለው ኢና ንርኢ ዘለና ኣነ ግን ቅድሚና ኣብቲ ናይ ፈሪሳውያን ሕቶን نامنا يسوس ملاشن مخاري حدا نجر كبل فتو أستويلكم اللهم قدسان ديابيلوس أبا أمرو ناسي حدا زر أو حساب الله نزغ تستبلو دلي الله منفس أملا خجي مسزخ آخرني تحيفه ينبر أيت أحف كون نيره كدمي زتوسن دقائق تحيفه نزي حدا ديابيلوس تلاقينا بسناسي أب أمرو قدوسانسي أب أمرو أب علم زلو ولاسي حدا زر أو حساب الله بفلاي بزعبا مودات علم زبل حساب مالتي إذا حساب دما نتي أجندا ناتو كفتسم أبي أبركتو يقبرو له لو مجن سرحو خفرسي آمين دو لومي أي سلطوني من البات هبكالو تكسلطو خليو أباين أبهاتكم منجن أي كسلطوني آمين نقحات كن كونينا لو معلتي مبزحتي سب أبا أمر أنتالو مبزحتي سب أبا أمر أنتالو كل سب ولا نساتكم مسخاخريكم بزي كل سب سي كمزي بجملة أمود داتا عالم مسمت أزموت يزمسلو حق إيه دو قدسان كم عينة أبا أمرهم مستقمت أسابات اللهم دو كدم أنا هم يزمسلن نيرو كل سب حنساب زموت يزمسلن نيرو مالسي فلت معلتو سب حالي خمس موت جن كم عينة التحساسبة أميتولنا له أبا أمرنا بزح سبسي مودات عالم كسع زمت زنبر كوينيو أبا أمرو زلو أبا أمرو سلا زلو كم تزقبع ينبرني سلا من تايو سبات كم زقبع كم زي صباح سي عيناتكم يا صباح بقى غارانتي يكونتن تباهلنا خنسناسي سلمن تاينا كمزي زمن زلعالم ننبر سبات ننبر مالتي مغنياتهم بزي تقداسنت ننبر بتنقاق زي ننبر سلمن تاي ندحر إلنا زلعالماويان سلازمسلناي لو مو نزقال كنصنعو خلنا مبزحتنا كسع زعلم تودا نصنح وي ننبر يوز مسلنا جن كومو يكونن أنا خزخاخركم فتو ننقع كابزوريا ناس توسدو سبات نذكر كابزوريا ناس كندي سبات توسيدو مالو أبز قربا أو زي حصرت وان نبعلوسي كندي سبات كابزوريا نا خيدو مالو سب تاستولدلا معلتن ساعتن بوتان يفلطاي ነገር ግን ማዓስ ካብዛ ምድር ከምዝ ኸይድ አይፈልጥኒ እዚ ፋክቲቭ እዚ አባ አምሮና ክሳአል አለዎ እዚ አባ አምሮና ክጽሐፍ አለዎ ስለዚህ መወዳታ ዓለም እንዳተጸበና ናይ ባዓልና ዓለም ካይውዳአና ሕጅ ጊዜ ኾለና ንሐሳብ እግዚአብሔር ንፍቃድ እግዚአብሔር ነበር አሜን አሜን ዶ በዛ ሐቅ ገርና
نتني حاسوت ناي حاسوت ናይ ጸላኢ ሓሶት ነፍርሶ አሜን ኣብ አምሮና ዘኦሞጦ ዘለዓለማውያን ገይሩ ጽባሕ ጊዜ ለካ ድሕር ጽባሕ ጊዜ ለካ ዳሕርና ዓመታት ገብሮ ድሕር ክልተ ዓመት ትገብሮ ትምርትኻ ምስ ወድኣኻ ትገብሮ ምስ ተመርዓኻ ትገብሮ ምስ ተወለድካ ከምዚ ገለ ኢሉ ኣብ አምሮና ኮፍ ዘብል እዚ መንፈስ እዚ በናዝሬቱ በኢየሱስ ስም ይወቃ አሜን ጽባሕ አይናትናነ ሎሚ ምህላውና ንፈልጥ لو من استنفس من لاونا نفلت بدحر دقائق زخونا نفلتنا بز كم زعينة كوشس اندحر ننبر كوينا تراينا نفقاد اغزابيهر ننبر سلامتا يمسلكم دقاس قديفنا سوينا عبتنا اغزابير حساب ننطف ما هنياتو حدث تردأنا نغر سلو زلوي انبر كم زخماهم دقاس لزين فتو يكونن يسوس نت بفريساو يزقربلو حتى خملس كله سلسته عبيت عقدست نطبታት بمتقاس يملسو قدمنا ابتنا يسوس ملس مخادنا ግን ናብትና ፈሪሳውያን ሕቶ ኸና መንግስት አምላኽ ማዓስ ትመጽኢሎም ከሐቱ ሆሎ እንታይ ማለት ምዃኑም ክንዘራረበሉ ሰናይ ኮይኒ ይስማዓኒ አሜን ኣብዚ ፈሪሳውያን እንታይ ኢሎም ኢየሱስ ዝሓትዎ ዘለው እታ መንግስት አምላኽ በአካል ትግለጸሉ ማዓስዩ ማለት እቲ ጊዜሲ ማዓስዩ ኢሎም ዝሓትዎ ዘለው መንግስት አምላኽ ማዓስ መጽኢሎም ከሐትዎ ሆለው እንታይ ማለቶም እታ ናይ እግዚአብሔር መንግስቲ እታ በእግዚአብሔር ትማሐደር መንግስቲ እታ ኣብ ልዕሊ ሁሉ ትገዝዕ መንግስቲ ማለት እቲ መሲሕ ዝንጉሳ ማዓስ እያት መጽኢሎም ዝሓትዎ ዘለው ሕቶኦም ምስተረዳአና ጥራይና እቲ መልስ ድማ አጸቢቁ ዝርዳአና ማለት እዩ ጎይታ ኢየሱስ ሓደ እዋን ደቀ መዛሙርቱ ናብኡ መጽኦም ጸሎት መሐረና ኢሎም ምስሓተትዎ ጎይታ ነቶም ጸሎት መሐረና ኢሎም ዝሓተትዎ ደቀ መዛሙርቱ ከመይ ክጽልዩ ከም ዘለዎም ኣብ ማቴዎስ 6:9-13 ክምሮም ኮሎ ከምዚልዎም ነይሩ ንስኻትኩምሲ ከምዚልኩም ደኣ ጸልዩ ኣብ ሰማያት እትነብር አቦና ስምካ ይቀደስ መንግስትኻ ትምጻእ አሜን ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና ከም ዝሓደግናሎም በደልና ሓደገና ካብ ክፉ አድሕነና እምበር ናብ ፈተና ኣይተእትወና መንግስትን ኃይልን ክብርን ንዘለዓለም ናትካዮሞ አሜን ኢልኩም ጸልይልዎ ሓደ ካብቲ ኣብቲ ዝመሃሮም ጸሎት ጸልይዎ ዝተባሃልዎ እንታዩ እንድሕር ኢልና መንግስትኻ ትምጻእ ኢልኩም ጸልይልዎ አሜን ዶ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዝብል ስለዚ ፈሪሳውያን እምበዓር ብዛዕባ እዛ መንግስትዮም ማዓስ ከም እትመጽእ ንኢየሱስ ዝሓትዎ ዘለው ካብቲ ኢየሱስ ንደቀ መዛሙርቲ ዝመሃሮም ጸሎትን ካብቲ ኢየሱስ ንፈሪሳውያን ዝሓቦ ምላሽን ተበጊስና ክንሪኦ ኾለና እዛ መንግስት ትመጻሉ ውሱን መዓልቲ የለን ንሱ ጥራይ ዘይኮነስ እዛ መንግስት ትመጽእ ክንጽልይ ጥራይ ከም ዘሎና የተነጊሩና ስለዚህ ኻይ ጎይታ ኢየሱስ ነቶም ታ መንግስት አምላኽ ትግለጸሉ መዓልቲ ዝሓተቱ ፈሪሳውያን ከምዚሉ መልሱሎም መንግስት አምላኽሲ ብምትሕልላው ኣይትመጽእን እነሆ ኣብዚ ወይስ ኣብቲ ዝብላውን የልቦን መንግስት አምላኽ እነሆ ኣብ ውሽጥኻ ኣላ ኢሉ መልሱሎም ስምዑኒ ቅዱሳን ጽቡቅ ጌርኩም ኣነ ነዛ ቃል እዚኣ ከእንድሕር ዘስተብሃለ ሰብ ኣሎ ኦርደር ገይረ አንቢበዮ ኣብ ትግርኛና መንግስት አምላኽ እንታሽሙ ኣብ ውሽጥኩም ኣላ ኢሉ ይጅምር ኣብትና እንግሊዘኛ ኣብትና አምሃርኛ ኣብትና ካል ትርጉም ከድኑ ክነንብብ ኮለና ልክ ሐምዛ ዘንበብኩዋይ ጎይታ ኢየሱስ ክርስቶስ መልሱላ መንግስት አምላኽ ማዓስያ ትመጽኢሎም ምስሓተትዎ ጎይታ ቀዳማይ ዝተዛረባ ነገር እንታይ እንደሕር ኢልና መንግስት አምላኽሲ ብምትሕላው ኣይትመጽእን ቀዳማይ ካልኣይ እነሆ ኣብዚ ወይስ ኣብቲ ዝብላውን የልቦን ኢሉ ብድሕሪ እዩ መንግስት አምላኽ እነሆ ኣብ ማእኸልኩም ኣብ ውሽጥኩም ኣላ ኢሉ መልሱሎም ክብርን ጎይታ ይኹን اتمسر اب تغرينانا قرب حوسوس إلولو سلازي اتي قدم تختل كمزيو منغست املاخ سي بمتحلاو ايتمصنيا
እነሆ ኣብዚ ወይስ ኣብቲ ዝብላውን የልቦን መንግስቲ ኣምላኽ ነሃት ኣብ ውሽጥኹም ኣላ ኢሉ መለሰሎ አሜን ስለዚህ ጎይታ ኢየሱስ ፈሪሳውያን መንግስቲ ኣምላኽ መዓስ ትመጽኢሎ ምስ ሓተትዎ ብቐዳማነት ዝበሎም ነገር እንታዩ መንግስቲ ኣምላኽ ሲ ብምትሕልላው ኣይትመጽእን ያ ኢልዎ ምሳ አልግባ ቢሉ ድማ እንታይሎ እነሆ ኣብዚ ወይስ ኣብቲ ዝብላውን የልቦን ኢሎም ቀጽሉ ድማ እንታይሎ መንግስቲ ኣምላኽ እነሆ ኣብ ውሽጥኹም ኣላ ኢሉ መልስሎ እዚ መልሲ ነቶም ሓተቲ ዘሰንብድ መልሲ እዩ ሓቀይደ ቅዱሳን እቶም ነዛ መንግስቲ እዚኣ ዝጸባበዩ ሰባት መልስና ኢየሱስ ክርስቶስ ኣዝዩ ዘሰንብድ መልሲ እዩ ምክንያቱም እታ በመንገዶም ዝጽበይዋ መንግስቲ ኣምላኽ ሓደ ብምትሕላው ትመጽእን ያኽብሎም ኮሎ በኻልኣይ ደረጃ ድማ እነሆ ኣብዚ ወይስ ኣብቲ ዝብላውን የልቦን ክብሎም ኮሎ በሳልሳይ ደረጃ ድማ እታ መዓስ ትመጽኢሎም ዝሓቱላ መንግስቲ ኣምላኽ እነሆ ኣብ ውሽጥኹም ኣላ ኣብ ማእኸልኩም ኣላ ክብሎም ኮሎ ተገሊጻ ኣላ ክብሎም ኮሎ ኣዝዩ ዘሰንብድ ነገር እዩ ሓቀይደ ቅዱሳን ንስኻትኩም ሓተት ተትኾኑ ነርኩም እሞ ታ መንግስቲ ኦሬዲ ተገሊጻ ኣላ ዝብል ተትሰምዑሲ ብጣዕሚ ዘሰንብድ ነገር እዩ ሾኪንግ እዩ እታ ፈሪሳውያን ዝሓቱላ መንግስቲ ኣምላኽ ግን ከመይ ዝኣመሰለት መንግስቲ እያ ኢየሱስ መንግስቲ ኣምላኽ እነሆ ኣብ ውሽጥኹም ኣላ ክብል ኮሎኸ እንታይ ማለት እዩ መንግስቲ ኣምላኽ ሲ ብምትሕላው ትመጽእን ያ እነሆ ኣብዚ ወይስ ኣብቲ ዝብላውን የልቦን ክብል ኮሎኸ እንታይ ማለት እዩ እታ ፈሪሳውያን ዝሓቱላ መንግስቲ ኣምላኽ ዓይነት መንግስቲ ያ እንድሕር ኢልና ነታ ብእግዚአብሔር ትመሓደር ኢየሱስ ዝንጉሳ መንግስቲ ማለቶም እዩ ምክንያቱም መንግስቲ ኣምላኽ ተይሎምሲ እታ ናይ እግዚአብሔር መንግስቲ እዮም ዝሓቱ ዘሎ which means ብእግዚአብሔር ትመሓደር መንግስቲ ኢየሱስ ዝንጉሳ መንግስቲ ማለቶም እዩ እዛ መንግስቲ ድማ ከምቲ ኢየሱስ ዝበሎ ምስቲናቱ ናብ ዝምድር ምምጻ እታ መንግስቲ ተወሊዳ አሜን እዛ መንግስቲ ኣምላኽ ከምቲ ኢየሱስ ዝበሎ ኣብ ልቢ እቶም ዝተቀበልዎ ተገሊጻ ኢየሱስ እነሆ መንግስቲ ኣምላኽ ኣብ ውሽጥኹም ኣላ ክብሎም ኮሎ እንታይ ማለት እዩ እታ መንግስቲ ኣምላኽ ከም ተገልጸት እነኹ ኣነ መረጋገጺ እነኹ ኣነ ኣብ ቅድሚኹም ኣለኹ ይዝብሎም ዘሎ ክብሪ ንጎይታ ይኹን ነዚ ምስጢር እዚ ዝገለጸልና ኣምላኽ ሽሙ ብሩኽ ይኹን ጎይታ ኣብዚ ታ መንግስቲ ኣምላኽ ክልተ ወገን ወይ ኩርናዕ ከም ዘለዋ እዩ ኸሪኦም ደሊ ዘሎ አሜን ሎምና ዓይና ኣኻትኩምን እዚ ክነግረና እዩ ዝደሊ ታ መንግስቲ ኣምላኽ ህልውትን ማለት ፕሬዘንትን መጻኢትን ወይ ድማ ፊውቸር ከም ዝኾነትን እዩ ጎይታ ኣብዚ ነቶም ብዛዕባ ዛ መንግስቲ ተገዲሶም ዝሓቱ ፈሪሳውያን ዝነግሮም ዘሎ ጎይታ ኢየሱስ መንግስቲ ኣምላኽ እነሃ ኣብ ውሽጥኹም ኣላ ወይ ኣብ ማእኸልኩም ኣላ ክብሎም ኮሎ እንታይ ዝብሎም ዘሎ ናይታ ትመጽእ መንግስቲ ንጉስ ኣብ ቅድሚኹም ኣሎ ይዝብሎም ዘሎ ክብሪ ንጎይታ ይኹን አሜን ንጉሳ ንመንግስቱ ምስቶም ዝሓረዮም ኮይኑ የስፋፋሓሎ ኣብ ማእኸልኩም ወይ ኣብ ውሽጥኹም ኣላ ማለቱም በዓር እዚ ኣነ የትንጉሳ ናብዚ መምጽአይ ድማ ነዛ ናይ እግዚአብሔር መንግስቲ ንምግላጽ እዩ እታ መንግስቲ ከም ዝተገልጸት ካል ምልክት ኣይደሊን እዩ ንጉሳ ኣብ ቅድሚኹም ኣለኹ ሓደ መዓልቲ ግን ብግልጺ ንኹሉ ክግለጽ እዩ ኣበይ ኣሎ ኢልኩም ክደልይዎ ኣይድልየኩምን እዩ ምክንያቱም ብኽብሪ ኣብ ዝግለጸሉ ሰዓት ኩሉ በሓደ ስለ ዝሪኦ ይዝብሎም ዘሎ ኣብዚ ኢየሱስ ጎይታ እዩ ስለዚህ ኸአዩ ጎይታ መንግስቲ ኣምላኽ ሲ ብምትሕላው ትመጽእን ያ እነሆ ኣብዚ ወይስ ኣብቲ ዝብላውን የልቦን መንግስቲ ኣምላኽ እነሆ ኣብ ውሽጥኹም ኣላ ዝብሎም ዘሎ እስራኤላውያን መዋእሎም መሲሕ ክመጽእ ተጸብዮም እዮም እቲ ዘመኖም ሙሉ ዝጽበይዎ ዝነበሩ መሲሕ ምስ ተገልጸ ዘይላለይዎ ምክንያት ስለምንታይ እንድሕር ኢልና እቲ ንሳቶም ዝጽበይዎ ዝነበረ መሲሕ ከም ንጉስ ዳዊት ሓያል ተዋጋኢ በሐንሳብ ተገሊጹ ድማ ንኹሎም ጸላእቶም ሲዒሩ ናቱ መንግስቲ ዘቀውም መሲሕ ይጸባበዩ ብምንባሮም ሮንግ ዝተጋገ ኣተሓሳስባ ስለ ዝነበሮም ነቲ እቲ ንጉስ ክውለድ ኮሎ ንዓኣቶም ዘይተገልጸ ንጓሶትን ነቶም ሰብ ጥበብ ተገሊጹ ማለት እዩ
ፈሪሳውያን እምበኣር ናብ ኢየሱስ መጽኦም መንግስቲ አምላኽ መዓስ መጽኢሎም ከሓትዎ ኸሎ ክልተ ነገር እዮም ዝሓትዎ ዘሎ ሓደ ከምቲ ኣብ ላዕሊ ክንብሎ ጸናሕና እታ መንግስቲ አምላኽ መዓስ መጽእ ዝብል ከውን ከሎ ተኸላይ ሕቶ ድማ እንድሕር ንስኻት መሲሕ ኮይንካ ወይ መሲሕ የትብል ኮይንካ መዓስ ኢኻ ትነግስ ዝብል ሕቶ እዮም ዝሓትዎ ዘሎ ብታሕቲ እቲ ካልእ ገጽ እቲ ሕቶኦም ከምኡ ብዙሓት ሰዓብቲ ብምጥራዩ ስቕሎም ኣይኮኑን ንሓደ ተራኢሎም ዝሓስብዎ ኢየሱስ ክርስቶስ መጽኦምሲ መንግስቲ አምላኽ መዓስያ ትገለጽ ኢሎምሲ ዝሓትዎ ስቕሎም ኣይኮነን ሓደ ነገር ነዚ ሕቶ ከሓቱ ዝደረኾም ነገር ስለ ዘሎ እዩ ሓቀይደ ቅዱሳን ብዙሓት ሰዓብቲ ብምጥራዩ ብዙሓት ንዝተፈላለየ ዓላማ ንኢየሱስ ይስዕብዎ ብምንባሮም ካብ ደቀ መዛሙርቱ ጀሚሮም ዳርጋ ኩሉ ህዝቢ ኢየሱስ ገለ ነገር ክገብር ኢሎም ይሓስቡ ነይሮም ዋላ ደቀ መዛሙርቱ ሮንግ ዝኾነ ተውት ነይሮም ጉጉይ ዝኾነ ተሓሳስባ ብዛዕባ ኢየሱስ ነይርዎ ኢየሱስ ክርስቶስ ነዚ ጉጉይ ዝኾነ ተሓሳስባ እምበኣር ብዙሕ ግዜ ከም ማዓራርዮ ፈቲኑ تذكر ديكم سب إماهوس مسيسوس أم من قد دي أبز الزرارة بلو ساعات انتاي كم زبولوا نحنا قناي لو مون يسوس اتن إسرائيل زدحن نسيو إلنا تصفى نقبر نيرنا مسلنا يزي كله خا ازي كاب زخون لو مسحال ساي معالتي لومو أبلوك أسران هدا اتن إسرائيل زدحن كبلو خلو انتاي مالتيمي إسرائيل زبجو كاب إدروماويان زدحن زبجونا ناتو جزء زتكن نسوي ناتسفان قبر نيرنا سلازي خان نسعبو نيرنا انتو قونا جن كم تزا حسبنا يو ايكونن يلوم نيسوس كنقروا خلو نري كم زوم سب إماهوس بزعبا مسيح زنوبروم قوي مردا دارقا بزوحات لك خم سب إماهوس قوي مردا يزلوه إذا سلازخونا خا يوم فريساوين نبي يسوس متيوم منجست أملاخ ما أستمتيلهم حتيتومو قويتا خا منجست أملاخ سي بمتحللاو أي تمتسنيا إنه أبز ويس أبتزبلاون يلبون منجست أملاخ إنه already أما أخلكم على الليلو آمين أتي مدحين علم مسيح كله توم مسيح كم زولد بتقص زفلت قوة سمعني تصبق غيركم قدسان تقصي متقاس ترجم يقولون اندحر نتتقصي نتنببو تقصي انتزي عمينا يو نعود ما كم ناي مريم كيف من نتصبيو سبعة تزي كوينا ترجم يقولون اتي مدحين عالم ويدما مسيح كله اتوم مسيح كم زولد بتقص زفلت قوة اتوم نزي مسيح زي تصبابيو زنبرو ايكونن مستولد خمس تولد فليتهم حق ايدو كم زتولد ازوم بتقص زفلتو ابي كم زولد زفلتو بخمي كم زولد زفلتو ايكونون كم مستولد فليطمو اتني عالم مدحن كم مستولد بجكاتهم سب طبب اتوم غاسوتن ناي سماي سراويتن مانم ايفلطون ايغرمكم غويتا ابزنتهم ناي عالم مدحن كولد كله زسحاتو كم تقدمي حجون كي سحتو بقلت كزاربهم كله ينابز نرئيز لنا آمين دو أقدمي سحيتكم اللهم مسيح نقص كولد ناتتصبهم قوقي أتصبابي أسلزنو بركم سحيتكم اللهم حجد ما بكالا أي كي تسحتو إلو قويتا يسوس كريستوس تامن قست أملاخ كمي كم تقلت ويدما كم استقلت بقلت خزاربهم كلنا أبزن رئيز لنا آمين إذن سبات قانقوانا يسوس كردوهم من دحر كوينو نتي عبرئسهم أسفيرهم موزلو سئلي ويمرده كعالي وقالوهم حق ايدو انت زي كوينو نا يسوس زربا فتسئمو ايكسو قرمني بمجمر تاخن رئيس دليو نگر انتايو اتا منقستي بالحساب ايو حانت منقستي تبهال معاسين دحر إلنا نيجز رأسها من محدار سرعات دنب خلوا خلوا حق ايدو أبز فريساويان منجست إلهم كحطو خلوا كرد أنا زلوا وانتايو بزعبا كال منجستي حطو هم زلوا خنفلت قالوا نامي منجست أملاخ ما أسيات قلت إلهم بزعبا منجست كحسبو خلوا تاتمت منجستي
እንታይ ዓይነት መንግስቲ እዮም ጽበዩ ማለት እዩ ናይ ገዛ ርእሳ መምሕዳር ሓድሽ መምሕዳር እዮም ጽበዩ ዘሎ ስርዓት ደንብ ዘለዋ ምልእቲ መንግስቲ እዮም ዝጽበዩ ኒው መንግስቲ ማለት እዩ ፈሪሳውያን ብዛዕባ ክትመጽእ ዘለዋ መንግስቲ ኣምላኽ ክሓቱ ከለዉ ብዛዕባ ዓይነት መንግስቲ እዮም ዝሓቱ ዘለዉ ብዛዕባ እታ ብእግዚአብሔር ትመሓደር መንግስቲ ከም ትብሎ ጸናሕኩ ብዛዕባ እታ ሰማያዊት መንግስቲ ብዛዕባ እታ ኢየሱስ ዝንጉሳ መንግስቲ ብዛዕባ እታ ዘላለማዊት ዘይትሰዓር መንግስቲ እዮም ዝሓቱ ዘለዉ ክብሪ ንጎይታ ይኹን እዛ በእግዚአብሔር ትመሓደር መንግስቲ ኢየሱስ ዝንጉሳ መንግስቲ ዘለዓለማዊት ዘይትሰዓር መንግስቲ ማዓስያ ትመጽእ ኢሎም እዮም ንኢየሱስ ሓቲቶሞ ኢየሱስ ድማ ነዚ ምስ ሓተትዎ ኢየሱስ ድማ እንታይ ኢሉ መሊስዎም ንስኻትኩም ብኻሊ ምግላጽ እንዳተጸበኹም መንግስቲ ኣምላኽ በኣይ ተገሊጻላ ኢሉ ኣጽዋ ማለት ክብሪ ንጎይታ ይኹን ጎይታ ኢየሱስ መንግስቲ ኣምላኽ ኣብ ማእኸልኩም ወይ ኣብ ውሽጥኹም ኣላ ክብሎም ከሎ እንታይ እዩ ዝብሎም ዘሎ እዛ መንግስቲ እዚኣ ኣነ ናብዛ ምድሪ ምስ መጻኹ ተገሊጻላ ኣብ ጸጽባሕ ድማ ኣባላት ናይዛ ዘለዓለማዊ መንግስቲ ይስስኑ ኣለዊ ዝብሎም ዘሎ ኣሜን ዶ ንሕና ከማን ሓደ ካብቲ ናይዚ መንግስቲ ኣባላት ኮይናልና ክብሪ ንጎይታ ይኹን ኣብ ትንቢት 7:14 ብዛዕባ ኢየሱስ ክዛረብ ከሎ እንታይ ኢሉሲ ስለዚ እግዚአብሔር ባዕሉ ትእምርት ክበኩም እዩ እንሆ ድንግል ክትጠንስ ወድኻ ክትወልድ ያ ስሙውን አማኑኤል ክትሰምያ ኢሉ አሜን ኣብ ትንቢት ኢሳይያስ ትሽዓተ ካብ ቁጥር 6 ድማ እዚ ህፃን ከመይ ዓይነት ህፃን ከም ዝኾነ ክዛረብ ከሎ እንታይ ኢሉ ህፃን ተወሊዱና ወዲ ተዋሂቡና ይሞ እቲ ግዝኣት ከዓ ኣመንኩቡ ይብል አሜን ስሙን ግሩም መካር ብርቱ አምላኽ ኣቦ ዘለዓለም መስፍን ሰላም ክስመይ بفردن بتصدقن كاب حجي كسع زلعلم انت كتصنع كقمانسي ابزوفان داويتن ام منغستون عبيد غزاتون سلامون مودعتا يبلون قناعت እግዚአብሔር ጎይታ ሰራዊት ነዚህ ይገብር ይሉ አሜን እዚ ህፃን ጥራ ይኮነን አማኑኤል አሜን ዶ መንግስት ሂዙ ተወሊዱ አሜን ዶ ስልጣን ሂዙ ይመጽ እግዚአብሔር ሽሙ ይባረክ ናብ ማርቆስ ሓደ ካብ 28:31 ከና ንብብ ኮለና ድማ እዚ ክነንብቦ ጸንሕና ትንቢት ተፈጻምነት ክረክብ ኮሎ ንሪዮ ክብርን ጎይታ ይሁን አማኑኤል ማለት እግዚአብሔር ምሳና ማለት እዩ ስለዚህ እግዚአብሔር ነታ ዘይትበርስ መንግስቲ አሞዳታ ድማ ንኹሎ ምትጨፍልቅ ኣብ ልዕሊ ሁሉ መንግስቲ ትስልጥን መንግስቲ ቦድ ኢየሱስ ክርስቶስ ገይሩ ገሊጽዋይ አሜን አንቶ ዮባ አባላት መንግስት አምላክ ከም ዝኾናን እዛ መንግስት ከም ተገልጸሲ እንታይ መረጋገጽ አለኩም ኢሉ ሓቲቱ ኤኔቲ ተውሲ ይሁና ኣብ ቆሎሲ 1:13 ይሁና ኣነውን ሳጽሒፈያ ነረ ንሱ ይብለና ካብ ስልጣን ጸልማት ዘውጻና ናብቲ መንግስት ፍቅር ወዱን አእተወና ይብለና አሜን ስለዚህ ኩሉ ዳግም ዝተወልደ በኢየሱስ ዘአመነን ዝተጠምቀን ዘበለ ሁሉ አባል ናይዛ መንግስትን ሰራሕተኛታት እዛ መንግስትን እዮም አሜን አባላት ጥራይ ዘይኮንኩምንሲ ሰራሕተኛታት ዝብል ወሲኸላለኹ ጎይታ ኢየሱስ ክርስቶስ አባላት አይኮነን ዝደሊ ከምዝናይ ሎሚ ቤተክርስቲያን አባላት ዘይኮነ ዝደሊ ጎይታ ኢየሱስ ክርስቶስ ሰራሕተኛ ክንጽሊ ዝነገረና ነቲ ጎይታ እዚ ግራሲ ንእኽሉ አየይቲ خلق ጸልይሉና አየይቲ አሜን ነሕና ነፍስ ወከፍና አብዛ መንግስት እዚኣ አበርክቶ ክንገብር ጎይታ ይጽበየና እግዚአብሔር ሽሙ ይባረክ ንስኻትኩም አባላት አይኮንኩምን ንስኻትኩም አየይቲ ሰራሕተኛታት ይኹም ከም አባል ዝሪኡኹም ጌጋይ አሜን ሰራሕተኛታት ይኹም ተዓይዎ እዮ አሎ ኢየሱስ ጎይታ ፈሪሳውያን አብዚ ብዛዕባታ በአካል ትግለጽሉ ማዓስ ከም ዝኾነም ዝሓቱ ዘለው ማለት the physical manifestation of the kingdom of God ማለት እዩ ከምቲ ኢየሱስ ክርስቶስ ድሂሩ ዝገለጾ ማለት እዩ ጎይታ ድማ ታ መንግስት አምላክ ሕጂ ኣብ ማእኸሎም ብኡ ከም ተገልጸት ኣብ መጻኢ ድማ ሙሉ ብሙሉ ክትግለጽን ንኹሉ ከም ትገዝእን ኣብ ዝዛረቦም ኮሎ ንርኢ ማለት እዩ ኢየሱስ ኣብ ውሽጥኩም ኣላ ክብል ኮሎ እንታይ ማለት እዩ ኢየሱስ ኣብ ዝንጹር መልእኽቲ ነቶም ሓተቱ ዘመሓላልፍ ዘሎ ኣብዛ ትግለጽ መንግስቲ እትዋት እንድሕር ኮይንኩም ብዛዕባ ታ መንግስት አምላክ ኣፍልጦ መሓልወኩም ነይሩ ዝብሎም ዘሎ
ወዲ መንግስቲ እንድሕር ኮይንካ ብዛዕባ መንግስቲ ክትፈልጥ አለካ ሓቀይዶ ደቂ መንግስቲ እንድሕር ኮይና አነ ንስኻትኩምን ብዛዕባ ዛ መንግስቲ ጽቡቕ አፍልጦ ክህልወና ኣለዎ ፈሪሳውያን ግን ካብ መምህዳር እግዚአብሔር ብፍቃዶም ስለዝወጹ ብዛዕባ ኣብታ በእግዚአብሔር ተማሓደር መንግስቲ ዝኾኑን ዝፍጸሙን ነገራት ምንም አፍልጦ የብሎም ክብርን ጎይታ ይሁን ኢየሱስ ነዘቀ መዛሙርቱ ማርቆስ 10 ማርቆስ 4 ካብ 10 ሓደ 12 ከምዚ ኢልዎም ነይሩ ንሱኻ በሎ ምፍላጥ ምስጢር መንግስት አምላኽ ንኣኻትኩም እዩ ተዋህበ አሜን ንኣኻትኩምን ምፍላጥ ምስጢር መንግስት አምላኽ ንኣኻትኩም ንዓና ተዋሂቡና ኣሎ ስለምንታይና ብዛዕባ ዛ መንግስቲ ብዙሕ ዘይንፈልጥ እንድሕር ኢልና ምስጢር ስቂሉ ኣይንገርን ሓቀይዶ ምስጢር እኮ በቃ ብሕቡ ይዝንገረካ ኢየሱስ ክርስቶስ ጎይታይ ምስጢር ክንፈልጥ እንድሕር ኮይና እቲ ምስጢር ኣብ እግዚአብሔር ኣብ ክርስቶስ ስለተሰወረ ምስኡ ክንዘራረብ ክንክእል ኣለና ስለምንታይም ገለገሊኡ ሰባት ምስጢር ናይ እግዚአብሔር ኣውጽዮም ንዓይና ኣኻትኩምን ዘምጹልና ስለምንታይም ምስጢር ዝግለጸሎም ስለምንታይ ነታ ሓደ ግለጸሉ ስለምንታይ ንዓና ዘይግለጸልና ዋይዛ ስለምንታይ ዘይግለጸልና ስለምንታይ ንኹሉ ዘይግለጽ ክሳዕ ክንደይ ይኹም ነዚ ቃል ተኣምንዎ ጸዋዓኒ ኣነ ክምልሰልካየ ዝብል ቃልሲ ክሳዕ ክንደይ ይኹም ተኣምንዎ ክንጽውዖ ኾለና ዝምልስ ኣምላኽ ንሱ ጥራይ ኣይኮነን ንሱ ጥራይ ግን ኣይኮነን ነታ ቃል ከንብበልኩም እግዚአብሔር ይባርኩም ሓደ ከኣትሒዘኩም ከሓልፎ ዝደለኹ ነገር ስለዘሎ ጸዋዓኒ ሞ ክመልሰልካ ዘይትፈልጦ አቢን ስውር ነገር ካህ ነገርካ ብዙሕ ዘይንፈልጦ ነገር አሎ ክንፈልጥ ከማንሲ ጻዕርታት ኣይንግብርኒና ሪኢኹም ወለኹም ክሳዕ ክንደይ ስኑፋት ከም ዝኾና ክንፈልጥ መሰል ኮለና ናይ ምፍላጥ መሰል ተዋሂቡና ክነሱሲ ንኽንፈልጥ እንገብሮ ጻዕርታት የለን that's why we don't know much ስለዚህ ኻይ ብዙሕ ብዛዕባ ዛ መንግስት እዚ ኣዘይን ፈልጥ ጎይታ ግን እንታይሉ ምፍላጥ ምስጢር መንግስት አምላኽ ንኣኻትኩም እዩ ተዋህበ ነቶም ቦጻይ ዘለው ግና እናራእዩ ክርዩ እሞ ካይስወጦም እናሰምዑ እሞ ካይስተውዕሉ ካይምልሱ ይቕረው ምእንቲ ካይብለሎምሲ ኩሉ ብምስላዩ ዝኸውን ኢሉ ብዛዕባ ምስጢር መንግስት አምላኽ ምፍላጥ ካብ እግዚአብሔር ዝወሃብ ነገር እዩ እዚኣ ክትስሙሩላ ይደሊ ኣለኹ بزعبا مستر منجست أملاك مفلات كاب إجابير زوهاب نجاريو سلازي كتفلت إن ده حرد ليها كوهاب كان ده حرد ليها أنت هتجبر على كمالتيو كتلمن على كتحتت على كمالتي كبرنا قوي تاخون يسوس ندك أمزامور تنتايلوهم مفلات مستر منجست أملاك نأخذ كوم يتوهاب يلوهم قوي تبعليو كفلتو غيرو منبر فلات أصل زخوني يكونن إذا مستر إذا تجلس الله كبرنا قوي تاخون أزي بعليو بايم تصبغيرم قلت أزجب أنا روز غريك قوانقا مالتي ترجمتي مفلات زبل قال بغريك انتايبلو جنيسكو يبلو جنيسكو مالت انتايو بغبو مفلات مالتي بفلاي بولقاوي تموكرو مفلات مالتي ويدما كمي مخانو تماهير كمفلات زبل ترجم الله ويدما بزعبه حدا نجر فلتات مركب زبل ترجم الله امين جنيسكو مالت مستر منجست املاح مفلات مستر منجست املاح نأحدكم يتوابه قبلهم كله ازي مفلات زبل قال جنيسكو يبال انتهي تترجموا خا بغبو مفلات مالت سلكا باسترنا انتهي بالكل غزي طراز نطق يبل طراز نطق مالت ጫፊስ ካመኻድ ማለቲ ጫፊስ ካትኸይድ ማለቲ ፍልጠት ካሲ ነታ ንሽተ ነገር ሂስ ካመኻድ ማለት ኮም ይኮነን ብዛዕባ መንግስቲ ውሽጣን ውሻጢያን ክንፈልጥ መሰል ተዋሂቡናይ ስለዚህ ግኒየስኮ ማለት በጉቡ ምፍላጥ በፍላይ በውልቃዊ ተሞክሮ ወይ ደማ ከመይ ምዃኑ ተማሂርካ ምፍላጥ ወይ ደማ ብዛዕባ ሓደ ነገር ፍልጠት ምርካብ ዝብል ትርጉም ኣለዎ አሜን ዶ
ስለዚህ ኢየሱስ ነዞም ምፍላጥ ምስጢር መንግስተ አምላክ ዘይተዋህቦም بفقادم كاب أملاك زشفتو فريساويان نتي زحاتتو وحدتو كمل سلم كله منجست أملاك أوشتهم الله يلوم بحث إيرو نتا منجست أملاك مجمرة أوشتهم دلي وهيز بلوم زلو آمين آمين أوشتهم اندحر زي رخيبكم ما እታት ክትግለጽ ዘለዋ መንግስተ አምላክ ማአስ ከም ትግለጽ ምፍላጥኩም አገዳሲ አይኮነን ምክንያቱም አብታ እትግለጽ መንግስተ አምላክ እትዋት እንድሕር ዘይኮንኩም ማአስ ከም ትግለጽ ምፍላጥኩም እንታይ ያብሰልኩም ይዝብሎም ዘሎ ቀድምነታ መንግስተ አምላክ አውሽጥኩም ድለይዋ በተወሳኸ ድማ ታ መንግስተ አምላክ በምትህላው አይትመጽና ስለምንታይ እንድሕርልኩም ታ መንግስተ አምላክ መጽያያ انه ابز ويس ابت زبلاون يلبون سلامنتاي اندحريلكم اتا منغست املاك بحاده اب كل تجز منغست سلازخونت الههم لسلوب كولونري كبرن شمو يخون እዚ ሚስጥር ዝገለጸልና አምላክ ብሩኽ ይኹን ታ መንግስት አምላክ በሙላድ ኢየሱስ ክርስቶስ አቤት የሄለምዩ ናብ ደቅ ሰባት በሐዲሽ ኃይልን ድህነትን ተገሊጻ ክብርን ጎይታ ይኹን ቃል አምላክ ብዛባቲ زولد حصان انتوي امبيبلكم حصان توليدونا ازي حصان طراي يكونن توليدو ودون تواهبونا إلو انتايدو اتغزات كا امنكو يلو سمون غروم يلو مكار يلو برتو املاك ابوزل العالم مسفن سلام كسميلو سؤال قول ايكونن توليدو انتايدا بفردن بصدقن كاب حجي كاب تاس تولدلا ساعه جميرو كسا زل عالم من انت خصنعو اومونسي ابزو فان داويت كامنغستون ابيتون غزاتون سلامون مودات هيبلون قناعت እግዚአብሔር ጎይታ ሰራት ነዝህ ገብሪሉ ገይሩ ኻ እግዚአብሔር ይመስከን እዚ ትንቢት ነሩ እዚ ሕጂ ግን ዝተፈጸመ ትንቢት ይባሃል ማለት ስለዚህ ታ መንግስት አምላክ በኢየሱስ ተገሊጻ እቲ እግዚአብሔር በነቢያቱ ገይሩ ዘሐቦ ተስፋ ፈጽሞን ይፍጽሞን አለ አሜን ዮሐንስ መጥሞ መንግስት አምላክ ከም ዝቀረበ ሰቢሆ ነዚ ማቴዎስ 3:2 ማርቆስ 1:15 ከና ንረኽቦ ንኽእልና ጎይታ ድማ ታ መንግስቲ ብኡ ሕጂ ከም ዝተገልጸት ብምልዓት ድማ መጻይ ከም ትግለጽ ብዝተፈላለየ እዋን ምሂሮም ኣብዙን ምሂሮም አለ ታ መንግስት አምላክ ከም ዝቀረበትን ሕጂ ከም ትግለጽን ማቴዎስ ወንጌል ምዕራፍ 4 17:23 17:28 ከምኡ ድማ ሉቃስ 10 ቁጥር 9:11 አብስተፈላለየ ናይ መጽሐፍ ቅዱስ ክፍልና ጎይታ ኢየሱስ ክርስቶስ መንግስት አምላክ ከም ተገልጸት መጻይት ከም ዝኾነት ብዝተፈላለየ መንገድ ይገልጽዎሎ ስለዚህ አብዛተ ዝተገልጸት መንግስት አምላክ እትዋት ክንከውን አብዛ ዝተገልጸት መንግስት አምላክ እትዋት ክንከውን ናይ ግድን ብግሊ ምስ ንጉሳ ዝኾነ ኢየሱስ ርክብ ክህልወና አለው አሜን بزمد اي تاتواني هذا منغست زيا نابزا منغستي نابزا سماويت منغستي بحوغا اي تاتواني ها حاخيركا اي تاتواني ها بتي معصو زخونه ክርስቶስ ጥራይ ها تاتوات خل انا معصو يلو بك انا دغيلو ስለዚህ በተደገ ዝኾነ ክርስቶስ ጥራይና ናብዛ መንግስት እዚ አኽና አቱ ንኽል አብታት መጽ መንግስት እትዋት ክንከውን ድማ ነታ መንግስት አምላክ ሳብ ብምልአት ትግለጽ ኢየሱስ በክብር ክሳዕ ዝምለስ እሙናት ኮይና ክንጸባባ ያለውና ንሱ ጥራይ ዘይኮነስ አብዚ ዘመን ዕጉሳትን ተጻወርትን ክንከውን ይግባአና ኢየሱስ ሕጂ አብ ልቢ ኩሎም እቶም አመንቲ ገዛአሎ አመጻይ ድማ አፍጥረት ኩሉ ክነገዚ ክብርን ጎይታ ይኹን አሜን አብ ቁጥሪ ኢስራን ሐደን ደርጋ ፍርቅ ሰዓት ወዲና ዋ እግዚአብሔር ይመስገን ሉቃስ 10 ካብ ኢስራን ክልተን ክሳብ 37 ድማ ከምዚብ ንደቀ መዛሙርት ከአበሎም ካብ ማዓልታት ወድሰብ ሓንቲ ክትሪኡ እትምነዩላ ማዓልታት ክመጻ እየን አይ ክትሪኡን ይኹም መብረቅ ካብቲ ሓደ ወሰን ሰማይ ክሳዕቲ ካል ወሰን ሰማይ ከም ዝበርቕን ከም ዝበርሕን ከምኡኻ ወድሰብ በታ ማዓልትኻ ከውን እንሆ ኣብዚ ወይስ እንሆ ኣብቲ አሎ ክብልኹም እዮም አይተኸይዱ አይተሳዓብዎምን قدم جنا بزو حسارة مكرا كتأجب بزول رزون كنا بجدي كم تبزمن نه زخونة بزمن ودي سابن كمو خون أيوك ساعتها نه نمركب زعته ولا معالتي والعوني ساتين يأتون يتعاطون نبرو ما أيهد ما متأن كله مدفع بزمن لوتكا
ከምኡ ኾነ ይበልዑን ይሰቱን ይሸጡን ይሻየጡን ይተኽሉን ይሓንጹን ነበሩ በታሎት ካብ ሰዶም ዝወጻላ መዓልቲ ድማ ካብ ሰማይ ሃውን ዲንን ወረደ ንኹሉ ኻ አጥፈአ በታ ወዲ ዝግለጸላ መዓልቲ ድማ ከምኡ ኸውን በታ መዓልቲ ቲኣ ኣብ ደርቢ ዘሎ ኣቑሑ ካብ ቤቱ ኣቑሑ ኣብ ቤቱ ዘለው ክወስድ ኢሉ ኣይውረድ ኣብ ወፍሪ ዘለው ንድሕሪት ኣይመለስ ንሰበይቲ ሎጥ ዘክርዋ ንህይወቱ ከድሕና ዝደሊ ከጥፋይ እቲ ዘጥፋ ግና ከድሕና እዩ በታለይቲ ቲኣ ክልተ ኣብ ሓንቲ ዓራት ክድቅሱ እዮም እቲ ሓደ ክውሰድ እቲ ሓደ ክሕደግ እዩ ክልተ ኣንስቲ ብሓንሳ ክጥሕናየን እቲ ሓንቲ ትውሰድ ተኻለይቲ ክትሕደግ እያ ክልተ ኣብ ወፍሪ ክጸንሑ እዮም እቲ ሓደ ክውሰድ ተኻልኣይ ክሕደግ እዩ እብለኩም ኣለኹ ኢሉ መሊሶም ከዓ ጎይታ ኣበይ ከእዩ በልዎ ንሱን ኣብቲ ገንቢ ዘለዎ ኣሞራታት ናብኡ ክእከቡዮም በሎም ይብለና ዋው ኣብዚ ኢየሱስ ብዛዕባ ካልኣይ ምጽኣቱ ይዛረብ ዘሎ ኢየሱስ ንደቀ መዛሙርቱ እንታይ ኢሎም ካብ መዓልትታት ወዲ ሰብ ሓንቲ ክትርእዩ ትምነዩ ለን መዓልትታት ከመጻየን ኣይ ክትርእይዎን ኢኹም ኢሎም ኢየሱስ ለምንታይ ነቶም ናቱ ዝኾኑ ካብ መዓልትታት ወዲ ሰብ ሓንቲ ክትርእዩ ትምነዩ ለን መዓልትታት ከመጻየን ኣይ ክትርእይዎን ኢኹም ከዓ ኢልዎም ጎይታ ኣብ ቅድሚኡ እንታይ ጽበየኹም ዘሎን እተን ምስኡ ዘሕልፍዎን ጊዜያት ኣዝየን ሓጸርተን ምዃነን ኣጸቢቑ ፈልጥ ስለ ዝነበረ እዩ ነዚ ትንቢታዊ ዝኾነ ቃል ንደቀ መዛሙርቱ ኣብዚ ክነግሮም ኮላን ንርኢ ዘለና ጎይታ ኢየሱስ እንታይ ኢሉ ካብ መዓልትታት ወዲ ሰብ ሓንቲ ክትርእዩ ትምነዩለን መዓልትታት ክመጻየን ሕጂ እንታይ እዩ ብዛዕባ መጻኢ ዝዛረብ ዘሎ ኣይ ክትርእይዎን ከኣይኹም ስለምንታይ ከምዚ ኢሉ እቲ ኣብዛ ምድሪ ዝጸንሐሉ ጊዜያት ኣዝየን በቃ ስለ ዝቐረባ እዩ ጎይታ ኢየሱስ ነቲ ናብዚ ምድሪ ዝመጻሉ ተልእኾ ወዲኡ ናብቲ ዝነበረሉ ናይ ክብሪ ስፍራ ዝምለሰሉ ጊዜን ሰዓትን ይቐርብ ብምንባር ኢየሱስ ነዚ ነገር እዚ ኢልዎም ማለት እዩ ኣብዚ ብሓጺሩ ጎይታ እዘን ሕጂ ምሳኻትኩም ዝጸንሐለን ጊዜያት ተጠቀሙለን ተሓጎሱለን ኣነ ዝመጻኹሉ ተልእኾ ይፈጺመ ናበቦይ ምስከድኩ ንስኻትኩም በይንኹም ኢኹም ነቲ ኣነ ዝህበኩም ተልእኾ ክትፍጽሞ ስለዚ ነዚ ነገር እዚ ድልዋትኩን እዩ ዝብሎም ዘሎ የዳልዎም እዩ ዘሎ ብዛዕባ ንመጻኢ የዳልዎም እዩ ዘሎ ኢየሱስ ኣብዚ ንደቀ መዛሙርቱ ኣቐዲሙ ብዛዕባ እቲ ኣብ ቅድሚኡ ዝጽበዮም ነገር እዩ ዘዳልዎም ዘሎ ብዛዕባ ኣብ ህይወቶም ዝኸውን ነገር ከይኮነ ኮሎ እዩ ዝነግሮም ዘሎ ነቲ ኣብ ቅድሚኦም ዝጽበዮም ነገራት ከይተዳህሉ ከምቲ ንሱ ክሳዕ ሞት እዙ ዝኾነ ኣብ ቅድሚኦም ሞት ከም ዝጽበዮ እንዳፈለጠ ክሳብ መወዳእታ ዝኸደ ንሳቶምን ኣሰሩ መታን ክስዕቡ ኢሉ እዩ ከምቲ ንሱ ነቲ ኣብ ቅድሚኡ ዝጽበዮ ነገር ፈሊጡ ዝጓዓዝ ዘሎ ንሳቶምን ክፈልጡ ኢሉ ነዚ ነገር ዝነግሮም ዘሎ ኢየሱስ ኣብዚ እንታይ ዝብሎም ዘሎ እንድሕር ኢልና ቅድሚ ኣነ ምምላሰይ ንኣኻትኩም ከሳቂኹምን ክቆትልኹምን እዮም ስለዚ ብዛዕባ እዚ ነገር እዚ ርዱኣትኩን እዩ ዝብሎም ዘሎ ደቀ መዛሙርቱ በዚ ነገር እዚ እንተዘይሓልፉ ምመረጹ ነይሮም ሓቀይዶ ደቀ መዛሙርቱስ በዚ ኢየሱስ ክርስቶስ ዝዛረቦ ወይ ካብ ኣፍ ኢየሱስ ዝሰምዕዎ ነገር ኣብ ህይወቶም እንተዘይፍጸም ምመረጹ ነይሮም ግን እዚ ነገር ክኸውን ብግዲ እዚ ስለ ዝኾነ ድማ እዩ ኢየሱስ ከይኮነ ኮሎ ኣእምሮኦም ኣቐዲሙ ዘዳልዎም ዘሎ ክብሪ ንጎይታ ይኹን ኣብ ዮሐንስ 15 ካብ 18 ክሳብ 27 ኣብ ማቴዎስ 10:22 ኣብ ማርቆስ 10:33 ከምኡውን ኣብ ሉቃስ 21 ካብ 12 ክሳብ 19 ከይና ነንብብ ኮለና ኢየሱስ ካብ መዓልታት ወዲ ሰብ ሓንቲ ክትርእዩለን እትምነዩለን መዓልታት መጻየን ኣይ ክትርእይዎን ኢኹም ክብል ኮሎ እንታይ ማለቱ ምዃኑ ኣብዘን ዝጠቐስክዎን ጥቕስታት ብቐሊሉ ክትርድእዎ ትኽእሉ ኢኹም እንታይ ኢሉ ኢየሱስ ክርስቶስ ኣብ ዮሐንስ 15 ካብ 18 ክሳብ 27 ዓለም እንተ ጸላኣትኩም ንዓይ ቀድሜኹም ከም ጸላኣትን ፍለጡ ካብ ዓለም እንተ ትኾኑስ ዓለም ነታናታ ዝኾኑ ትፈትያ ምፈተወትኩም ነይራ ኣነ ደኣየ ካብ ዓለም ዝሓረኹኩም እምበር ካብ ዓለም ኣይኮንኩምን ስለዚ ዓለም ትጸልኣኩም እያ ነቲ ባርያ ካብ ጎይቱ ኣይ ኣብን ኢለ ዝነገርኩም ቃል ዘክርዎ
نعي سوغيغومني انت خوينم نعاخاتكم كسوغوهم نيا قالي حاليوم تخوينم خا قالكم كحلويا غنا خنت زلاخني ايفلطوني مو سلاسمي زخولو كغبركم يم انا مصين تزينغروم حاطاي مخونو من نيرو حجغنا نحاطياتو من تايلو مخنيات يبلومن اتنا عايز صلعن نبوين صلوي قال زي غبرو ግብሪ ተዘይገብረሎም ኃጢአታይ መኾነ ምን ነይሩ ሕጅግና ሪኦም ሲና ዓይነ ቦይን ጸልኡና እዚ ግና እቲ ኣብ ሕጎም ብዘይ ምኽንያት ጸልኡኒ ጽሑፍ ዘሎ ቃል ምእንቲ ክፍጸም ዝኾነ እቲ ኣነ ካብ ኣቦ ዘደልኩ መጸናነይ ካብ ኣቦ ዝወጽእ መንፈስ ሓቂ ምስ መጸግና ንሱ ክምስክረለይ ንስኻትኩምን ካብ መጀመርታይ ምሳይ ነርኩም ኢኹምሞ ትምስክሩለይ ኢኹም ይብሎም ولا ماركوس 10:33 انتايلو سلاسمي كا كله سب كصلعكمي تكسامو داتا زغس غدان سو خدحني يلوم ولا بلوقاسون اسراهدن كاب 12:19 ساعتكم كيلكم انببو ببزح مكراخم زحالفو غويتا يسوع كريستوس بعلو ندق مزامرتو تزاريبوم سلازي يسوع كم معلتات ود سب حانت تريو تمنيو له معلتات كمصاين ايكتريوني خاخبلوم كله نفس وكفم بتك حالفو زغبا كحالفو هلو يسوع مسኦም اب غونم كم زحج مسኦም زغواز زلو كومو اب تناي فتنا ساعات مسኦም كخون زمنيلو ساعات كمصيو انتخونه يسوع بأكل زي كونس بمنفتسو تراي مسኦም كخوني بحصيرتا ساعات كمتا غويتا بغيت سماني زخونو كخونومي مالتي ويتا نزملختي نتوم ناتو زخونو حرياتو زنغروم زالو حجيتهم ازي ነገር እዚ ዝተነግሮም ሰባት ከምቲ ጎይታ ዝበሎም ኣብ ህይወቶም ተፈጽሙ ናብትናይ ክብር ቦታ ሓሊፎም ኣለው እዚ ቃል እዚ ሎሚ በተመሳሳሊ ነፍስ ወከፍና ይዛረበና ኣሎ ነታ ኣብ ቀድሜና ጽበዩና ነገራት ልክ ከምቶም ዝሓለፉና እምነት አቦታትና በእምነት በዲሕና ንሓልፎ እግዚአብሔር ጸግኡ ይብዛሐልና አሜን ክሳሞት እሙናት ክንከውን ድማ ጎይታ በዓሉ ይደግፈና ምክንያቱም ቃል አምላክ ታይብለና ክሳሞት እሙን ኩን ይዝብል እግዚአብሔር ይመስገን ጎይታ በዓሉ ወድሰብ ኢሉ ንርእሱ ጸውዒው በዓሉ ንወድሰብ ዝብል መጸውዒ ክጸውዕ መሪጹ ማለት እዩ እቲ መጸውዒ አቤን ረህቦ ወድሰብ ዝብል ቃል ኣብ እስቄል 2:1 ኣብ ትንቢት ዳንኤል 7 ካብ 10:3-14 እዚ ስም እዚ ካብኡ ከም ዝመጸ መለኮታዊ ባህሪ ዘርኢ ከም ዝኾነ ይዛረበና ማለት ኢየሱስ ክርስቶስ ጎይታይ ካብ 23:4 እንደጊመ ከምብቦሞ መብረቅ ካብ ተሓደ ወሰን ሰማይ ክሳዕቲ ካል ወሰን ሰማይ ከም ዝበርቕን ከም ዝበርሕን ከምኡሃ ወድሰብ በታማዓልቲ ያኸውኒሞ እነሆ ኣብዚ ወይስ እነሆ ኣብትሎ ኩብልኹም እዮም ኣይትኽዱ ኣይትስምዕዎምን ቀንድም ግና ብዙ ሓሰራ መከራ ክጸግብ በዝወለደ ዙን ክናዓ በግዲዩ ከምቲ በዘመን ኖህ ዝኾነ በዘመን ወድሰቡን ከምኡ ኸውኒ ክሳዕታኖ ናብ መርከብ ዝኣተወላ መዓልቲ ይበልዑን ይሰቱን የእቱን የተኣታቱን ነበሩ ማይ ኣይሄድማ መጸን ሁሉም አትፈብለና ኢየሱስ ኣብዚ ንደቀ መዛሙርቱ እንታይ ዝብሎም ዘሎ ኣነ ዳግም ክምለስ ኮለኹ ከምቲ ቀዳማይ ዕብረ ዝመጻኽዎ ኣይከውንኒ ዳግማይ ክምለስ ኮለኹ ኩሉ ሰብ ክሪኤኒ ምምጽአይ ብፍላይ ንኣኻትኩም ስውር ኣይከውኒ ዝብሎም ዘሎ كملس كله أمول عالم زلوا هزب بحد كريونيا أبز ويس إنه أبتي علو انتبهلهم أي تخيدوا أي تسمعوهم مجلات أي نقول جلوس لزخون كجلس كله أمول عالم زلوا هزبي بحد لزريني بزي أي تتعللوا كملس كله مملاسي كتفلتيهم أي كسوركمني اندحرقنا يسوس أبزيلو ويس أبتلو اندحريلهم أي تخيدون أي تسمعوهم بقلت كله ببوتا أيكوسنني كقلت كله انتايلهم ببوتا أيكوسنني أبزحلهم وحلوه ترينيهم سلازي اتي أبزي إنه أبتي قالو زبحللو نعي زي كونس نناي حاسوت مسيحيو سلازي تتنقق يزولهم زلو يسوس بزعبا قال أي متصاعتو كمي كمزي كون دحر من قارو زقبرو نقر انتاين دحر إلنا بزعباتي كأدمي مملاسو زخونو كخونو زلهم نجاراتيو أمنجار حليفو انتايلو شو قدم جنا بزو حسارة مكراه تسقم بزول دزون كنا بقديلو قدمي بخبر ممتو بحسرة كحلف كم زلوا خزارب كله إينا نرئيز لنا أبزي أيهود جنا
بسقاي نزحلف مسيح يصبيو አይነበሩ ስለዚህ ኻዮም معንቀፍ ኮይኖም ሐዋርያ ጳውሎስ ንሰብ ቆሮንቶስ ኣብ ቀዳማይ ቆሮንቶስ ምዕራፍ 13 ክጽሕፈሎም ኮሎ እንታይሉ ንሕና ግና ነቲ ንአይሁድ معንቀፊ ንሕዛብ እሽነት ዝኾነ ተሰቅለ ክርስቶስ ንሰብኻለና ኢሎም ኢየሱስ ንአይሁድ معንቀፊ ንሕዛብ ድማ እሽነት ዝኾነሉ ምክንያት ስለምንታይ እንድሕር ኢልና አይሁድ ኮነ አሕዛብ እቲ መሲሕ ስለምንታይ ናብዛ ምድሪ መጽኡ ስለዘይፈልጡ بحصيرو الاما ممصانايت مسيح بزي مفلاطومن مردኦምን ናይ ኢየሱስ ክርስቶስ ኣብ መስቀል ምሟት ከም እሽነት ገይሮም ይቆጥርዎ ማለት እዩ ኣብ ብሉይ ክዳን ኮነ ኣብ ሓድሽ ክዳን ግን ኢየሱስ ከይመጸ ኾሎ ክመጽ ምዃኑ ስለምንታይ ከም ዝመጸ ብግልጽ ተጻሒፉልና እዩ ሓቀይዶ ኣብ ዘፍጥረት 3:15 እቲ እግዚአብሔር ንመጀመርታ ዝተዛረበ ካብዛ ጓል ዝውለድ ርእስኻ ጭፍለቐ ካይልዎ እዚ እግዚአብሔር መጀመሪያ ዘሃቦ ተስፋይ እግዚአብሔር ይመስገን ኣብ መዝሙር 22 ኣብ መዝሙር 118 ቁጥር 22 ኣብ ትንቢት ኢሳይያስ 8:14 ኣብ ትንቢት ኢሳይያስ 52:13 53 ትንቢት ዘካርያስ 12:10 ሉቃስ 2:34 ማቴዎስ 21 ካብ 42 እስከ 46 ግብረ ሐዋርያት ካብ 2 ምዕራፍ 2 ቁጥር 23 እንድሕር ከይና አንቢብና ብዛዕባ ዝኽብሎ ጸናሕና ይነግረና ማለት እዩ ጎይታ በዚ ወለዶ ክናዓቕ በግዲ ይኽብል ኮሎ ብዛዕባቶም ንቃሉ ዝሰምዑ ግን ከኣ ንቃሉ ዘይኣምኑ ይዛረብ ዘሎ ሓቀይዶ ከምኡን በኸመይ ኢየሱስ ንቕበሎ ወሳኒ ኣብዚ በኸመይ ኢየሱስ ንቕበሎ ወሳኒ ምክንያቱም ከመይ ኢየሱስ ንቕበሎ መጻኢና ስለ ዝሕብር ማለት እዩ እዞም ኢየሱስ ክርስቶስ ዝናዓቕዎሲ ኣብ ቅድመ ኣምላኽ ንዑቓት እዮም ነቲ ናይ ነገስታት ንጉስ ናይ ጎይቶት ጎይታ ኣምላኽ ከነሱ ሰብ ኮይኑ ናይ መልከ ባርያ ወሲዱ ሞኻ ናይ ደሞዞም ኣስባ ሓይጣቶም ክኸፍል ዝመጸ ምንዓ ዋጋ ይኽፈለካዩ ማለት እዩ ከምቲ ብዘመን ኖህ ዝኾነ ብዘመን ወዲ ሰብውን ከምኡ ኸውን እዩ ክሳዕታ ኖህ ናብ መርከብ ዝኣትወላ መዓልቲ ይበልዑን ይሰቱን የእቱን የተኣታቱን ነበሩ ማይ ኣይሂ ድማ መጸ ንኹሎም ኣጥፈ ይብለና አይገርም ጎይታ ከምቲ ብዘመን ኖህ ዝኾነ ኢሉ ከመወከስታ ነቲ ብዘመን ኖህ ዝተፈጸመ ነገር ካብ ወሰደ ንሕናውን ብዛዕባ ኣብ ዘመን ወዲ ሰብ ዝኸውን ነገር ክንፈልጥ ነቲ ብዘመን ኖህ ዝኾኑ ፍጻሜታት ሓደ በሓደ ክንምርምሮም ክንፈልጦምን ኣዝዩ ኣገዳሲ ኮይኑ ይስማዓኒ ከምቲ ብዘመን ኖህ ዝኾነ ብዘመን ወዲ ሰብውን ከምኡ ኸውን ኢሉ በርባዕተ ነጥቢ ስለ ዝዓጸዋ ብዘመን ኖህ እንታይ ኮይኑና ብዛዕባ ብዘመን ኖህ ዝተፈጸሙ ፍጻሜታት ክንምርምር ኣሎና ሎሚ ነዚ ቃል እዚ ስለ ዝዛረበና ስለምንታይ ኢና ነዚ ክንገብር ዘለና መታን ምስቶም ዝጠፍኡ ኸይንጠፍ እዩ ኣሜን በሙሉ ናይ ኖህ ታሪክ ክነንብብ እንድሕር ደሊና ኣብ ዘፍጥረት ካብ ምዕራፍ 6 ክሳብ 9 ከይና ክነንብብ ንኽእሊና ኣብዚ ጎይታ ዝዛረበሉ ሓሳብ ግን ብዛዕባ ምእታው ኖህን ቤተሰቡን ናብቲ መርከብን ብድሕሪ ዝተፈጸመን ፍጻሜታት እዩ ኣይገርመኩም እቲ ክሳዕ እታ ኖህ ናብ መርከብ ዝኣትወላ መዓልቲ ዝብል ሓሳብ ዘመላኽተና እንታይ እዩ ኖህ መርከቡ ሰሪሑ ክሳዕ ዝውድእ ዘሎ ዘመን ዘመላኽተና አሜን እታ ኖህ ናብ መርከብ ክሳዕ እታ ኖህ ናብ መርከብ ዝኣትወላ መዓልቲ ዝብል ቃል ነናይ ዘመላኽት እዩ ነቲ ናይ ምሕረት ዘመን ዘመላኽት እዩ ነቲ ናይ ንስሓ ዕድል ዝተዋሃቦም ዘመን ዘመላኽት እዩ እቲ እግዚአብሔር ክንስሑ ኢሉ ዝሃቦም ናይ ጸጋ ዘመን ክሳዕ ዝውዳእ ማለት እዩ ኖህ ከምቲ ቃል ኣምላኽ ዝነግረና ናይ ጽድቂ ሰባኺ ነይሩ ጎይታ ነቲ ኣብ ዘመን ኖህ ዝነበረ ህዝቢ ክምለሱ ዳርጋ 120 ዓመት ከም ዝሃቦም ናይ መጽሓፍ ቅዱስ ተመራመርቲ ይዛረቡ እዮም እንተኾነ እቲ ህዝቢ ኣብ ክንዲ ካብቲ ክፉእ ግብሩ ዝምለስ بمنقدهم سلزقصلو اتي عامته مهرت توديو عامته فردي كركبهم كله نري اتوم حزبي نت እግዚአብሔር زحابهم ادل سعان متقامهم نت እግዚአብሔር كغبرو
كجبرو يزبلو نجر شلل بمبال غراين أبرأم النجبرو خلو كي تتقبلوا خلو أت ننوح زنسافة ماي نخلو ما تنيتوا سمعوني نخلو زت فأم نعنا زنسافة كمي بخمي دحر إلنا كمتي نو زتعززو زجبرة كمت نو كمت زعبير زعززو زجبرن نحنها أنا نساتكم كومو مس نجبر تراينا كابز تفقات الزخندح النخل هجون بتمساسا لنتي قويتا نخلو فترة هيبو زلو نين السحة أدل زيت اقاملو سبات بزوحاتي اتبزمنو عبتي عمات حزب زخونة تفقات دما عبزو ولدون كومو خوني كمتي أبتا مركب زعاتو ترى زدحانو كمتي أبتا مركب زعاتو ترى زدحانو كومو دماتهم بيسو زعامنو ترى كابت زمت زسكح كهتفعاتن فردن كدحنون كملوتونيم ازي نفتاو نصلا ايو ازي بإግዚአብሔር ዝተደንገገይ ወይታ እግዚአብሔር ሲ ስለምንታይ ንኖህ መርከብ ስራሕ ኢልዎ እንደህር ኢልና እቲ ህዝብ ዘይንስሕ ስለዝኾነ እግዚአብሔር ልብን ኩላሊትን ዝመርሕ ዝምርምር አምላኽ እዩ ህዝብ ግን كم زي من الله سلزرأيو عزيوخا مدرس بوسانكم تبلاشا سلزنبرت ناي جدن ننوح مركب واسريحو كم زملت غيرو مالتي اتزطف ماي ايهي نتما علتاو سرحم داغبرو خلو كيستابالو خلو يمصيو حجون بتمساسالي اتناي محرت معالتي بدنجت نام معالتي فردخ تقيريا سازي قويتا انتاي زبلنا زولو قدم طفات ممصو كاب طفات كنملطلو نخل مركب اقدمكم سرحي زبلنا زلو امين اتسمع اذني زلاتو منفس لنفسه كفنا الزارب ويسمع امين نو زابير طفات ابتا مدر خمزه مستنغرو مركب سرح مستباحله تدالو مستباحله نتغبرو زغبا نجر بزي تقلابانت كم تستباحلو كم تجزابير الزعزوزو مركبو بمسرحو نعون نبيتسبون نمدحان مخنيات كوينو أنا نسخاتكمن نعنان نبيتسبنان نعروختنان نخالقوتن ناي مدحان من قد نخون بخامة يندحر إلنا كم تجزابير زدالينا كنم ملالسن كم تجزابير زبالنا هنكبرن كنبرن كلنا تراي سازي قويت على معالتي كاب طفات كنملطلو نخل مركب اقدمكم سرحي زبلنا نوح اقد ماي ايهي مسمص يكونن جلبا سريحو قدمت ناي طفات ماي ممصو يو نتي مملطي زخونه جلبا سريحو اتي يبلعن ساتين ياتون تاعتاتو نبرو زبل حساب تاي مالتي نتي غويتا زبلوم زنبره فصيموم كم زي تقدسولون لعلتي غويتا زبلوم نجر غرايوم كم زقدسوم كارينا دلي زلو بزي كم زحجون اب زمننا انريو زلنا مالتي طفعتي متصالو انداتبحالكا ورايوانين كاتغبر كلخا اسبنايتي ابت እግዚአብሔር ዝብሎ ዘይ መቅላብካ ድማ ዋጋ ትኸፍልይሃ ኢየሱስ በሐጽሩ ነዚ ከሪኤና ኢልዩ በዛዕባ ጊዜ ነው ዝተፈጸመ ፍጻሜ አምጽዩ ነዞም ናይዚ ዘመን ሰባ ዝነግረና ዘሎ ስለምንታይ እንደሐሪና መብዛሕትዩ ጊዜ ታሪክ ንርእሱ ስለዝደግሚ አቀዶ ታሪክ ራሱን ይደግማል ይብሉ አምሃሩ ማለት ዋላ በእንግሊዘኛውን ኮም ይዝባል ታሪክ ሲንገዛ ራሱ ይደግሚ ኢየሱስ ክርስቶስ ደጊሙዝ ነግረና ዘሎ ክድገም መዃኑ ስለዝፈለጠይ እዚ ስለዝኾነ ድማ ክንመሃር ኢሉ ካብ ጥፋት ክንደሐን ኢሉ ዩ ጎይታ ነዚ ነገር እዚ ዝነግረና ዘሎ ብዙሓት ግና ነዚ ነገር እዚ ሸለል ክብልዎም ኣይከስተብልዎም ድማ بزمن لوط إلو بزمن لوط دما كوم أو كونه يبلعون يساتين يشاتون يشايتون يتخلون يحانتون نبارو كتأفئة كتكات ألي أنها تبحالكا مسرح مالتي بتالوت كاب صدوم زوت الله معالت دما كاب سماي حاون دينن ورده نخلو خاط فأب نخلو بتاود زغلت الله معالت دما خومو خونيل زغرمي زسكحك حكوي زفر حكوي እዚ ዘይፍራም ሰባት አሉ አይገርመኩም አብዝውን ጎይታ ምስቲ አብላዕልኽ ዛረቦ ዝጸንሐ ተመሳሳለ ሐሳብ ይዛረብ ዘሎ እቲ ጥፍአት ከይ ሐሰብዎን
ከይተጸበይዎን ይመጽይዎም ኩሉ ሰላም አሎ እንዳበሉ እተቀድመ ሕጂ ዝገብሩዎ ዝነበሩ ነገር እንዳገበሩ ኸለው በድንገት ጥፋት መጽይዎም ኣብዚ እዋንውን ማንም ንማንም ክረዶ ኣብዚ ከምዚ እዋን ማንም ንማንም ክረዶ ኣይክእልኒ እቲ ጥፋት ኣብ ኩሉ ሰብ ስለዝመጽእ ማለት እዩ ትዝክሩ ዲኹም እግዚአብሔር ንበኽሩ ግብጻውያን ብሙሉ ምስ ወቃዕሲ በቃ ኩላ ሰብ ኣብ ሓዘን ያ ነራ ተሓደ ነቲ ጎረቤት ዘጸናና የለ በቃ ንርእስኻ ተጸናናዓ ማለት እዩ ጥፋት ክመጽእ ከለኹም እዩ ከተምልጥ ኣይትኽእልን ይሃብ ባስታ እግዚአብሔር ንሎጥን ቤተሰቡን መልአኹ ሊኢኹ አውጽይዎም ልክ ሎጥን ቤተሰቡን ካብ ሶዶም ምስወጹ ኣብታ ከተማ ኣብ ጥፋት ኮይኑ ጎይታ ግለጽ ኮሎን ከምኡ ኸውን ይዝብለና ዘሎ ጎይታ ነቶም ናቱ ልክ ጎይታ ግለጽ ኮሎ ልክ ከምቲ ቶም መልአኽቲ ንሎጥን ቤተሰቡን ደቁን በእዳዎም ሒዞም ዘውጽዎም ንዓናውን ጎይታ ቅድምቲ ቁጥዓ አምላኽ ኣብዛ ምድሪ ምንዳዱ ነቶም ናቱ ዝኾና ካብ ኣርባዕቱ ማዕዘን ክበና አሜን مسعكبنا شعو عبد طفعت كوني مالتي مهنياتهم نحنا نطفئ ايكوننا انت حارينا زلنا ما انت خاين نطفئ اقدمنا نيسوس كريستوس غويتا غيرنا تقبلنا لنا امين اما تيساس 24 ون كاب 30 حدن نزي ነገር زي نغرنا شعو تأمرت ود سب كاب اب سماي كرئي شعو دما كل عليታት ህዝብ ምድር خبخዩ نود سب كاب بزو حيلن ግርማን بدمنا سماي كمص خلو خريويم كلهم نملأختها ببرتو داعي ملكت كلهم نتوم حرياتو كاب تحد وسن سماي ساعة تحد وسن سماي كاب 4 معزن نفاسات كبومي آمين زي أبيهر كابتم كابو سباس لزجبرنا شمو بروخي غون آمين نزم دحنا هن عقبو أزياء قداسي بتمساسا لي كلمة قلت عملاق أبزام مدري مرادو كم تجزابير ننهن بيتسابون زدحانو كم تجزابير ملأخو ليخو نلوتن بيتسابون زوجهم ጎይታውን ንሕርያቱ አቀድሙ ክእክቦሚ በድሕሪኡ ግና እቲ እግዚአብሔር ኣብ ለእዛ ምድሪ ክገብሮ ዝመደቦ ክገብሮ እዩ ከምቲ ኣብ ራእይ ንዮሐንስ ዝገለጸሉ ልክ ኸሙ ብዘይ ሙግዳል ብዘይ ምንካይ ብዘይ ሙሳኽ ልክ እሱ ክፍጸሚ ሓደ ነገር መጽኢን ነዝ ቃል ዝናንበብኩ ማለት ኣብ ምሳሌ 3:34 ከምዚ ዝብል ቃል ኣሎ سمعني صبوق غيركم لو متلاقصم سبات ايتسانن ስለዝኾንኩም ንሱ ይብል ኣብ ምሳሌ 3:34 ማለትዩ ንሱ ንመላገስቲ የላግጸሎም ንትሑታት ግና ጸጋ ይህቦ አይኖቲና ነህና ቶም ነላግጽ ሰባት ዲና ትሑታት ሰባቲና ጎይታ ኢየሱስ ክርስቶስ ንትሑታት ጥራይ ጸጋ ዝህብ ንትሑታት ጸጋ ይቦም ንእቡያት ይማዓቶም ይዝብል ስለዚ ተላግጹ ሰባት እንድሕር ኣለኹም እዚ ንዛረቦ ዘለና ላግጽዝ መስለኩም ሰባት እንድሕር አሎ አሞዳታ እግዚአብሔር ባዕሉ خلاግጽልኩም ወላ በጊዜ ነው ይኹን ወላ በጊዜ ሎጥ ሕጁን ኣብ ዘመንና ነዚ ንሕና ንሰብኮ ወንጌል የላግጹልያ ንሕና ግን በዚ ነገር እዚ አዚና ጥንቁቃት ክንከውን ይግባአና አሜን እቶም ሕጽያ ደቀሎት ዝክሩ ወዲኹም ኮጹ ዝግብኦም ሰባት ندقوم سي زتحصي ندقلو زتحصيو كمرعون زتحسبوا سبؤتن كهونو زغبؤم زنبرو لوقت ملእክተኛታት ምስለ አኸሎም ነቲ ምክር እግዚአብሔር ምሰፍለጦም ህዝብ ሰዶም ዘይፈለጦ ምስጢር ምስገለጸሎም ዘላግጽ መስይልዎም ዘሽካዕል መስይልዎም نتودو مخر እግዚአብሔር بزي مقبالهم كم لاغصي بموسادهم እግዚአብሔር ካንቶም መላገጽ የላግጽሎም ስለዝኾነ ላግጽሎም ከጠፍኡ ዘይግብኦም ምስቶም ዝጠፍኡ ጠፊኦም እግዚአብሔር እኮ ምሕረት ገይሩሎም ክነሱ ንኽወጹ ዕድል ሂቦም ክነሱ ንዘረባን ምኽርን እግዚአብሔር ከም ላግጽ ስለዝወሰድዎ ጠፊኦም لومو نمخر እግዚአብሔር ዝነአኽሰብኩም ይከጋጥሙ ስለዚህ ምናልባት ዘመን ቀሪቡሎ ክንብል ኮለና ተነስሑ ክንብል ኮለና ምስ እግዚአብሔር ተዓረቁ እንዳበልና ክንነግረኩም ኮለና ተላግጹ ሰባት አላግጽኩም አይክተርፉን ይሁም እግዚአብሔር ከላግጸልኩም
ስለዚህ ሎሚ ብንስሐና ፈጣሪኹም መፍቀር ነፍስኹም ዝኾነ ጎይታ ኢየሱስ ንዑ ዋላ ሰይጣን እቲ ጊዜ ገናዩ እንተበለካ ወይ እንተበለኪ መወዳታ ዓለም እንዳተጸበኻ ናይ ባዕልኻ ዓለም ብድንገት ስለትውዳ ድልዋት ኩኑ ሎሚ ቤቱ ዘይስተናበረ ዘይተዳለው እንድሕር አሎ ሕጂ ያታ ሰዓት ንመለስ ህይወትና ነማዓራሪ ኖህ ኮነ ሎጥ ይሰብኩ ጥራሕ አይነበሩን سمعوني تصبوا غيركم نوح كونا لوط يسبكو طرح አይነበሩን ናብሮኦምን ስርሖምን እንኮላይ ስብከት ይነሩ ስለዚህ ሎሚ ካብ ስብከት ብዛሐለፈ በህይወትናውን ክንሰብክ ይግባአና ኖህ መርከቡ ሰርሕ ኮሎ ብኡ ገይሩ ንነፍስ ወከፍ በትንሱ ነታ መርከብ ሰርሐላ ዝነበረ ስፍራ ዘሐልፍ ኩሎም ዝሰብኽ ዝነበረ ማዓልታው ንዝሐትዎ ዘበሉ ኩላቶም ስለምንታይ ነታ መርከብ ሰርሐ ከምዘሉ ይነግሮም ነይሩ አብቲ ኖህ ነታ መርከብ ሰርሐላ ሰዓት ኩሉ ሰላም ስለዝነበረ ዝረአ ነገር ብዘይ መንባሩ ብዙሓት ወረድ ኩሎም አብቲ ዘመን ዝነበሩ ሰባት ነቲ ናይ ኖህ ዘረባ ከም እሽነት ይቆጥሩዎ ነይሮም እታ መርከብ ተሰሪሓ ክሳዕት ውዳ ክሳዕታ እግዚአብሔር ዝቆፀራ ሰዓት ትመጽእ ኩሎም ነታ ናይ ማዓልታዊ ተግባሮም ይፍጽሙ ነይሮም ነገር ግን ኖህ ነዚ ሁሉ ሓሊፉ ነታ ስርሓያ ተባሂሉ ዝተነግሮ መርከብ ሰሪሑም ዝወደአ ግና እግዚአብሔር አብቶም መላግስቲ ባዕሉ ነእቲ ማዕጾ አጽኢሎም ኩሎም ካጠፊኦም ሓደ ነገር አብዚ ክዛረብ ይፈቱ አነ ንስኻትኩምን ከምቲ ኖህ ዝገበሮ ኣብ ማእኸልቶም ንእግዚአብሔር ዘይፈርሑ ርኹሳት መላግስቲ ክንነብር ኮለና ብቅድስና ንእግዚአብሔር ብምፍራሕ ነንበር ከምቲ ኖህ ዝተባሃሎ ገይሩ ንርእሱ ንቤት ሰቡን ዘድሓነ አነ ንስኻትኩምን ከምኡ ክንገብር ይግባአና አሜን ሎሙን ኢየሱስ ዘአክል ተዛሪቡ አይተሰምዐን አይገርመኩምን አብቲ ጊዜቲ በዓል ኖህ የምዛረቡ ነይሮም አብቲ ጊዜቲ በዓል ሎጥ የምዛረቡ ነይሮም አብቲ ጊዜቲ ሰባት የም ናይ እግዚአብሔር ነቢያት የምዛረቡ ነይሮም አብዚ ሰዓት ጎይታ ኳታ እንዳተዛረበ ጎይታ ኢየሱስ ክርስቶስ በዓሉ ተገሊጹ እናተዛረበ አይተሰምዐን አይገርመኩም ጎይታ በዓሊ ከምቲ በጊዜ ኖህ ዝኾነ ከምቲ በጊዜ ሎጥ ዝኾነ ኢሉ ዝነግረና ዘሎ ስለዚህ ከምቶም ንዘረባ ኖህን ሎጥን ዝናዓቆሞ ዝጠፍኡ ከመም ከይንኸውን ሎሚ ነቲ ጎይታ በዝቃል ገይሩ ዝዛረበና ዘሎ ነገር ከም ናይ መወዳእታ ዘይቅየር ቃል መዃኑ አሚንና ገንዘብና ንግበሩ አሜን ጎይታ ኢየሱስ ኣብ ቁጥር 30 እንታይሉ በቲ ወዲ ዝግለጸላ መዓልቲ ድማ ከምኡ ኸውኒ ማለት እንታይ ማለት እዩ ከምቲ ናይ ጥፍዓት ማይ ብድንገት መጽኢኑ ሁሎም ዘጥፍኦም ከምኡ ከምቲ ዘይተጸበይዎ ኮሎ ከይተጸበይዎ ኮሎ ካብ ሰማይ ሓውን ድን ዝወረደሞ ንኹሉ ዘጥፈአ ከምኡ ድማ ወዲሰብ ክግለጽ ኮሎ ከምኡ ማለት በመጀመርታ እቶም ሕሩያቱ ኾጽዮም ብድሕሪ ግና ጥፍዓት ከውኒ ዝብለና ዘሎ እግዚአብሔር ቅድሚ ቁጥዑ መውራዱ ንቁጥዑ ስለዘይፈጠረና ካብ ቁጥዑ ብጎይታ ኢየሱስ ስለዘምለጽና ቅድም ከምቲ ንኖህ ዝነሓፎ ከምቲ ንሎ ዘውጾ ለነፍስ ወከፍና ኸውጻና ይክብርን ጎይታ ይኹን አሜን አብዚ ግን ከይተዛረብ ኩሉ ከሓልፎ ዘይደልዮ ነገር እንታዩ ሎጥ ስምዑኒ ሎጥ ስምዑ ጽቡቅ ገርኩም እዚ ሎጥ ሲ ካብ አብርሃም ተፈሊ ኸይድ ኮሎ ምስ ብዙ ሓብቲ ናብ ሶዶም አትዩ ሓቀይደ ቅዱሳን ሎጥ ናብ ሶዶም ከአቱ ኮሎ ምስ ብዙ ሓብቱ ካብ ሶዶም ኮጽ ኮሎ ግና ነዛ ነብሱ ጥራይ ሒዙ ወጽዩ ዘስተውዕል አእምሮ ዘሃቦ ሰብ ለባም ሰብ يسمعني እዚ ሎሚ ኩለንተናና ተቆጻጽርዎ ዘሎ ንብረት አንቶ ኢዮብ ይዛረብ ነይሩ ድሕር አስተብሂልኩም ማለት ጽቡቅ ገርኩም ስምዑኒ እዚ ሎሚ ኩለንተናና ተቆጻጽርዎ ዘሎ ንብረት ዘዓለም ሓዲግናዮ ወይ ሓዲጉና ከም ዝኸይድ ክንፈልጥ አዝዩ ደስ ይብለኒ አሜን ዶ ነዚ ምስ ንፈልጥ ሓብቲ ክነኸዓበት አይነበርና በሓብትና ግን ንጎይታ ክነኽብሮ መንግስቱ ክነስፍሕ ግና ክንነበርና ደጊመ ክዛረብ ወይ እዚ ሎሚ ኩለንተናና ተቆጻጽርዎ ዘሎ ንብረት ዘዓለም ሓዲግናዮ ወይ ሓዲጉና
كم زخيد كنفلت أزيو دس يبلني نزم نفلت حبت خنا خابت عين نبرنينا بحبتنا جن نقويتا خنا خبرو منجستو خنا سفح خنا نبرينا زميستر تراي تتردينا لو ما أنا خنا نقولكم زدليو نجار انتايو بتقويتا زحابنا نجار نمنجست أملاخ نعيا يلو عنتو يوب نايل بيزارب نيرو سمعني أحن بللو إن تعسلو نجار عب هيوتنا خيمة أخولو لومي بتزلونا نجار كله خنجبر نداخ علنا تبوغيركم اسمروا لنا زاق على زيا لومي بتزلونا نجار كله خنجبر نداخ علنا نمنجست أملاخ نعيا يلو بزوحات بز نجار نقحات هيكوننا أنا نجركم الله بزوحات بز نجار زي نقحات هيكوننا بزوح كنجبرو النخلو نجار كله عين جبرنا لنا هذا أجداسي نتبي خزارة بيزدلي أتوم بعد ألستمسلو أماتيوس إسران حموش تنزلوا كنريهم كلنا كجبرون داخل على بزي مقبارم يوم قويتاي كباير حقولهم حق أيدو حسين كتجبرنا على زي مقبار أبكن مقويتا حيتات جبني قويتا تايلوهم أمي أبلغهم نيلو أمي أستخدمن عريقة دماء كدمكمن تعسيرون أي بتصحكمن قبلهم كله نري إذا قبلهم كله انتهي مالتي الساتهم كنتهي لهم مليسهم تفرطوا ديهم ما أستأمي خارئناكا ريهم لهم زت أمي ناي مبلع عقمن يروهم نزا عرقة ناي مخدان عقمن يروهم نزت أمي دماء مرواي أأمن يروم نزت عسر مبصح نزحمم مبصح يخولو نيرو الناخ قالوا بزي مقبارهم اكزابيرون كابهم إذا نجر زي خمسة صبي ردوات كله بزي مقبارهم ويتا يسوع كريستوس تايلو كبير حقوله بمقرب ما يمحاتي تومو معاسي ناري إنا كات أمينا تأمي خاسي معاسي خاري إنا كايلو مبلغنا كان يرنا مالتومي مستنا كان يرنا مالتومي نجرجن أبزن تاينا نري مسيلكم نتوقي تعزبولهم بمولو ناي مقبار أمن يروم أبتخ قبرلو زخلو ساعان مقبارهم جن نزل عالم قوي تخفردهم كله نري تذكروا وديهم أتي حفتام سبعين على أزارن ذكروا وديهم أبلوك أصله أتي حفتام سبعين سيلكم بقدامي أدل تزوها بنيروسي نابرؤ متعراري دو أدل تزوها بنيرو بلكي نزاسي أوري خيال لها كمي كم تمثل بلكي إلو قويتا خلا أدل تزوبو نيروسي هيوتو مأريادو أو مأريا ورقصوص أنس أوردي نزل عالم تفريد الله سي أب إيدن جنة أب حقف إبراهيم زلو على أزار لأكمو نتوم 4 حواتي كم زناتي سسع الزخونو كم زناتي نابرأم زي معراريو كم زناتي بزيك قدسنا زملالسو 7 أحوات اللونمو نعاتهم يسبخلهم متى نبز خيمتو إذا أدل زير كوبيلوس سليهم كمال كولون ريو مالن سمعني إذا سبزي كجبرنا على بزي مقبارو أب كرم بيتو زت دربية زت أمية زعرقة كابتي نسو زبل أو ود فرفاري كبل حرر زبل سب أب كرمي نارعي يفلت أي نيرو نعال أزار مسرعيو على لي وي رجيس أو معلتاوي حلف نيرو أبسي أول كوينو تتعيسو زت عس نجر أحزب النجر كن جبر قويتا أيدلين ناني سأزي لو معلت كن جبرنا حالنا بكنزبنا دينا بخلتنا دينا بغلو بتكزابير زحابنا نجر نكزابير نقل قلو نوفيلو إذا جيزي أنساعتوني ملقتي حنتن يا نسوخ أنتايو كتهبون انداخ علكم حابو
እንታይ ዝብል ዘለኹ ሓዊ ኮንኩን ዝብል ዘለኹ ክትህቡ እንዳኻልኩም ሓው ምኽንያቱም ክትህቡ ደሊኹም ክትህቡሉ ዘይትኽእሉ ታይም ክመጽዩ ገንዘብካ ምስ ወረስዎ ምኽንያቱ ንስኻ ኣማኒ ብምዃንካ ገንዘብካ ምስ ወረስዎ ወይ ማርክ ግበር ነቲ ማህተም ግበር ወይ ድማ ገንዘብካ ኣይተንቀሳቐስን ኢኻ እንተይሎም ሃሲ እንታይ ትገብር ማለት ሓደ መልእኽተይ ክትህብ እንዳኻልካ እቲ ኣክሰስ ኮለካ ኩሉ ብትሕቲ ቁፅፅርካ ኮሎ ግበሮ ክትገብሩ እንዳኻልኩም ግበሩ ቅዱሳን ክትሰብኩ እንዳኻልኩም ስበኹ ክትምህሩ እንዳኻልኩም መሃሩ ክትጸናንዑ እንዳኻልኩም ኣጸናንዑ ኮታስ በእዳውናን በእጋርናን ከይተሓታሓዝና ኮለና እቲ ኣሎና ኢልና ንምክሓሉ ነገር ካባና ካይተወስዶ ኮሎ ሎሚ በዚ ነገር እዚ ንቑሓት ንኹን ኣሜን ኣሜን ካብ 31 ክሳብ 37 በታ መዓልቲ ቲኣ ኣብ ደርቢ ዘሎ ኣቑሑኡ ከኣ ኣብ ቤት ዘሎ ክወስድ ኢሉ ኣይውረድ ኣብ ወፍሪ ዘለውን ንድሕሪት ኣይመለስ ንሰበይት ሎጥ ዘክርዋ ንህይወቱ ከድሕን ዝደሊ ከጥፋ እዩ እቲ ዘጥፋኣ ግና ከድሕና እዩ በታ ለይቲ ቲኣ ክልተ ኣብ ሓንቲ ዓራት ክድቅሱ እዮም እቲ ሓደ ክውሰድ እቲ ሓደ ከዓ ክሕደግ እዩ ክልተ ኣንስቲ ብሓንሳ ክጥሕናየን እቲ ሓንቲ ክትውሰድ እቲ ካልአይቲ ክትሕደግ እያ ክልተ ኣብ ወፍሪ ክፀንሑ እዮም እቲ ሓደ ክውሰድ እቲ ካልኣይ ክሕደግ እዩ እብለኩም ኣለኹ መሊሶም ከዓ ጎይታይ ኣበይ በልዎ ንሱን ኣብቲ ገንቢ ዘለዎ ኣሙራታት ናብኡ ክእከቡ እዮም በሎም ይብለና ዋው ኣብዚ ጎይታ ሓደ ነገር እዩ ነቶም ሰማዓቱ ከመሓላልፈሎም ደልዩ ዘሎ ኣብ ከምዚ ሰዓት ብዛዕባ ንብረትካ ወይ ንድሕሪ ዝሓደካዮም ነገራት ዘይኮነስ ክትሓስብ ዘሎካ ብዛዕባ ታ ነፍስኻ ከም ዝኾነ እዩ ንሰበይቲ ሎጥ ጠቂሱ ዝዛረብ ዘሎ ብዚ ሰበይቲ ሎጥ ዋላ እኳ ንድሕሪ ዝበሃል ካይትጥምቱ ዝብል ትእዛዝ ኣምላኽ እንተተነግራ ንድሕሪ ጠሚታ ናይ ጨው ሓውልቲ ኮይና ተሪፋ ስለዚ ጎይታ ተመሳሳሊ ትእዛዝ እዩ ንነፍስ ወከፍና ዘመሓላልፈልና ዘሎ ሎጥ ኮነ ቤተሰቡ ምንም ሂዞም ኣይወጹን ቶም መላእኽቲ በእዳዎም ሂዞም ጥራሕ ሂዶም እዮም ኣውፅዮሞም ስለዚ ንስኻትኩምን ኣብዚ ናይ ጥፍኣት ሰዓት ኩሉ ከም ዘይነበረ ኣብ ዝኾነሉ ሰዓት ንድሕሪ ዝበሃል ኣይትጠምቱ ማለት ኣቑሑት ክትወስዱ ኢልኩም ኣይትውረዱ ኣብ ወፍሪ እንድሕር ፀኒሕኩም ድማ ንድሕሪ ዝበሃል ኣይትመለሱ ንድሕሪት ምምላስ ዋጋ ከም ዘኽፍለና እዩ ኣብዚ ጎይታ ዝዛረበና ዘሎ ንእግዚአብሔር ንኹሉ ጎይታ ዝሃበና መጠንቀቅታት ክንህልዎም ክንገብሮምን ጎይታ ይደግፈና ጎይታ እንታይ ማለት እዩ ንህይወቱ ከድሕና ዝደሊ ከጥፋ እዩ ትዘጥፋ ግና ከድሕና እዩ ክብል ኮሎ ከምዛ ነዛ ቃል ነንብባ ዘለና ኣብ ክልቲኡ ጥፍዓት ኣሎ እዛ ቃል እዚኣ ቀደም ያ ተገሊጻትልይ ገና ሓድሽ ክርስቲያን ምስኮንኩ ንድሕሪት ሓንሳ ንድሕሪት ተመለስ ኣብ ዝብለኒ ሰዓት ንድሕሪት ኣብ ክምለሰሉ ኣብ ዝሓስበሉ ሰዓት በቃ ተማሂርያ ዛ ቃል ማለት እዩ ንህይወቱ ከድሕና ዝደሊ ክጠፍዩ እቲ ዘጥፋ ግና ከድሕን እዩ ኣብ ክልቲኡ ጥፍዓት ኢና ንርኢ ዘለና ሕጂ ናይ ምርጫ ጉዳይ ማለት እዩ ስለዚ ከም ኣመንቲ ክንመርጾ ዘለና ነገር እንታይ እዩ ንህይወትና ምእንቲ ጎይታን ወንጌሉን ምጥፋእ እዩ ኣሜን እዚ ናይ ምርጫ ጉዳይ እዩ ግን ክሕሰበሉ ዘለዎ ጉዳይ ከዓ እዩ ንህይወቱ ከድሕና ዝደሊ ክብለና ኮሎ ክንፈልጦ ዘለና ነገር እንታይ እዩ ሓደ ህይወትና ኣብ ትሕቲ ቁፅፅርና ከም ዘይኮነት ክንፈልጥ ኣሎና ንሱ ጥራይ ዘይኮነስ ንመን ክንፈርሖ ከም ዝግባአና እውን ኣጸቢቕና እንፈልጥ ኣሎና ቃል ኣምላኽ ነቲ ንስጋን ነፍስን ቀትል ዝከኣሎ ፍርሕዎ እዩ ዝብለና ካልኦት እቲ ዝዓበየ ነገር ክገብርዎ ዝኽእሉ እንታይ እዮም እቲ ካልእ ሸይጣን ይኹን ካልእ ክገብርዎ ዝኽእሉ እንታይ እዩ ነዚ እንተበቲ ንዝመውት መዋት ስጋና እዮም ክቆትሉን ከሳቅዩን ዝኽእሉ ማለት እዩ ስለዚ ኣብዚ ጎይታ ንህይወቱ ከድሕና ዝደሊ ከጥፋእ ክብለና ሆሉ እንታይ ዝብለና ዘሎ ስለዚ ደለኻ ትኽእል ኢኻ ማለት ኣይኮነን ምክንያቱ ነቲ ህይወት ዝህብ ኣምላኽ ሓዲካ ምስቲ ሰራቂ ቀታሊ መጥፍኢ ብሓንሳብ ክትነብር ስለዘይከኣል ማለት እዩ ኣሜን ጽቡቕ ጌርኩም ተረዲእኹም ንኾኑ ተስፋ ይገብር ጎይታ ኢየሱስ ክርስቶስ ህይወት ክበና ይመጽ እዩ ስለዚ ነቲ ራእሲ ህይወት ዝኾነ ኢየሱስ እንድሕር
حديكايو بهيوت ناي منبار أدل يلبون مالتي بحتصيرو نجر جن اندحر هيوتكا ما أنتو أطفئ خايا هيوتكا تأفئ زي كونس تهلويا آمين تتأفئ زي كونس تهلوتيا كبر الجويتا هون جويتا يسوس نمار تانتاي لوا يسوس كأتنساي هيوتن أنا تبع إذا آمن سين تموتكوا بهيوت كنبري لوا سيزي توم بخروسوس آمينهم زموتو متأوي موتا زي كونس هياواني آمين مغنياتهم أملاخ موتا زي كونس أملاخ هياوان سلزوخونا مالتي كبرن شميهون قويتا أب قصر 34 تايلو بتالي تتيا كلتا أب حانت أراد كدك أسيام تحاده خوصر تحاده كأخ حده جيل بتالي تتيا خبل كولو ويدما بتا ليت تيات تبلك قال نتا معالت قويتا توكل قاليا كلنا هنستبل الله يقبأي اتا مانم زي فلتا معالتي مالتي اتا قويتا خمسرا اخوين زمت الله معالتي نعاء توكل معالتي ازيا بتالي تيا قويتا انتايلو انتاي كونيلو كلتا بحانت عرات كدك اسيام اتا حدا خوصدي اتا حدا حاق حداقيو سلامنتا اندحر إلنا كمتن لباما دناقل زتدالو مانن سلازي تصنحهم مالتي قويتا حدقوم سلازدلي كونه كيوسدوم سلازدلي كونه كلتا بحدا بحانت عرات زدقسو سبات وي احوات وي احات كخونو اللوم وي سب عين سبيتن كخونو اللوم اندحر تحدا زوسد كوينو اتي زترف سلامنتا يترف الله نفلط اللونا زوم كلتا بحانت عرات زدقسون اتن كلتا بحنساب زتحنا اتهم كلتا وفرت صنحو كلاتهم امنا حد يوم صبو زخونه حبرت كم زلوهم بقليلو خنري نخلينا انت خونه ناي امونغ خلتيهم غنا ناي مرغصي وي دما علامه وي مرጫፍ ፍልሊ كم زصنح دما كابتي اب هيوتهم زتفصمه ነገር كنردا نخلنا مالتي امين ندقائق نحسب اتزترف سب انا وي نسخاتكم تنخون سي انتي مستسمعكم اتزترف سب سي نسخاتكم غيركم محسبو انتي مستسمعكم اذا كلكم هراكم عمتات وزيدسي انت تريفس انتي يسمعني لكم تحاسبوا بحدنا بالاخا انداستخا انداسرحكا اتي مساخا قدمي خالئ زنبرسب كباخا خوسد كله انتي يسمعنا منالبات እኮ ከምተን አያሹ ደናግል ናብትናይ መርዓ እድመ ነትመርዓው አጅብና خنعاتوينا ዝብል እምነት ክልወና خእሊ ሎማ አነ ይነግረኩም አለኹ ኣብ መንግስት አምላኽ ኩሉ አቀዲምካ ያኻትገብሮ እዚ ሕጂ ዝተሰማዓና ስምዒት ከይስማዓና እንድሕር ደሊና አቀዲምናይና እቲ ክንገብሮ ዝግባአና ንገብር ቅድሚ ምድላዋት ንገብር ማዓሲ እንድሕሪልና አቀዲምካ ተዳሊ ዘይጸንሐ ሰብ እቲ ኣብዞም ክንሪኦም ዝጸናህና ሰባት ዝበጽሐ እጫይ ዝበጽሖም እሞ ጎይታ ሎማዓልቲ ብጥቕሉል ኣጠቃሊሉ መልእኽቱ ከዓጽኸሎ እንታይ ይብለና ተዳለው ندالو يبلنا له قويتا يسوس كريستوس بنجر كل يبارككم نايلوم مصنعات مصحف قدسنا ابزي اودينا لنا اداوكم على علمو صلينا هنودينا
كمزي كونكوني فقيقا حبيت كامبيروني نعاها كما سكندروني فقيقا حبيت كامبيروني نعاها كما سكندروني فقيقا فقري كعبزبلو خان العلي فقريقا السقا يلا سبسن عخا فقري كعبزبلو خان العلي فقريقا السقا يلا سبسن عخا